سلام كبرات تعزبتنا كمان كنيكم عمت أب فيستيفال إيرترا إكسبون أب كلت عمت زكايد فيستيفال من أسيات سوان عبي مدب بزح السبا زمسد نايم هزون سنعان وددري كايدي نايلو معلتا رسنا خا مززت أساسر كوينو كندقن إزم هزون سنعان كاب فيستيفالات حالفو كاب مدبات حالفو كاب وددرات حالفو كمتي قبؤو نهزبين من أسيات تتأكم كوينو أما علتا وهيوتنا نخنتقاملو انتاي مفتحي خنا متصنخيل ويكا انتاي عينت حسوات كنا متصنخيل تلزمنا مجمري حدا مهازي ويسنعي نبلو من أسي انتاي عينت بهري ويكا نتفتاتيو ذاكايد تلعيلا دلا نتبي حدا مهازي ويكا نفوع مهازاي زبهال انت عينت طبيعات ويكا كاركترستيكس كمال الله تبل يعني را تحفشاوي ام بزحتهم عوتات كاب تعزبتاتي كاب استفلاليو صحفات توكسكو كم زرا اخو مالتي دارغا بزحت تافت عودي عوتات كوينو بزوصو قال ناي حبر نطبتات اللهم قال خاو كمزي ناي حبر مردعت اللهم بحبر ناي مسرح منفس زلوم يم معرب عريون زي ريسكي ويكازي نحد نجر تبقيسهم بتزلوم أفلوتهم بتزلوم نواتن أتكبر نخب علوه نخب علوه زك على سو يوم كالون بوستيف يوم مالسي أون تاوز خنا تحساسبا زلوم سبات يوم كالايتي نايتي مهازن نت كالتشر زردو بحال نعو نمهناص زقالوسو سبات يوم مالتي حدا نفع مهازايس انتاي بحريات كله والله يا تارستي كم مثلني حجي حدا نفع مهازاي نخون تي هلو زلو بحريات مجمرتا صعرام كون الله زي حللو ولا هم ابنتون كبرون كنوزن خلينا ات افري فيستيفال يساتف سناتو موزو يقرب كاب كالغاني موزو يوصل مالتي سرق له مالتي جسي تكنيكسي يسرق برايت كوبين يمزولو صعدو حجسي تيزلع على خفاي توفاينت كله له زي حلل كونالو لك كم زنفع تصاتا كعشو تريننج زغبر نفع ما هذاك اب كل خساتف له ام موزوتات خساتف له اب ناي تكنولوجي كلب خساتف له اب بيت مرتي امازون سنعان دلو ناي تكنولوجي كلبات بو في ندحر سريحو اتي معباله كاب بزح صعرن كاب بزح معباله يزمصنبر بخوف كازوهاب هبتس يلا هجسي تقند مسارت ناي كاركتر ني حدا نفع مهازاي له هراي من البات تلعلا زلا رستي ناي حدا مهازاي طباين بحرن تايو كونالو زبليو قال نطبتات كزرزر كفتني اتي قداماي تغباراوي وي نزا حسبو ነገር ናብ ተግባር ከሰጋግር ዝጽዕር ክኸውን ክኽእል ኣለዎ مبزعته غزي كم تغباراو سب كوينو زحسب سب يو زياده ادمعي سراح وي ادمعيو كفطرلنا زخل مالتي سلازي ناب تغبار نختغبر حساباتو اب تغبار نخوعل زي سلكي سب كونالو كلا اي نجر وساني كون دما اقداسيو نتي زامنلو حساب نتي زامنلو ايو اب جبري اب بايتا او عيلو زحشه وصيت كمصي يلو انت دا زحسب كوينون حدا صبق عيو كسرح يخيل اتي سالساي رقاحي وي طباي كا اتوكرو زلو وسب كونالو اب حنت نغرات توكيرو ابا زعين دحر كوينو اتي ناتو صعات ميس ابلايد ايكونني بحفشا تي صعاتو افراي يزخون مخنياتو كل غزي كابنا بندحر زنطر كوينو حدا سب ادمعي سراح كسرح ايكلنيو سلازي اتوكرو مهلاون اقداسيو لعلو كله جن تا حنتي اقداسيت بهاري زلاتو سلمنتاي زبل حتو بقصالي كحتت كخيل الله سلمنتاي زبل سب كل غزي ناتي
ስለምንታይ ዝብል ሕቶ መልሲ ንምርካብ ይፅዕር ብኡ መጠን ድማ እቲ ዝቕርቦ መፍትሒ ወይ እቲ ዝቕርቦ ምህዞ ንበሎ እቲ ዘምፅኦ ሰንዓ ንበሎ ወይ እቲ ዘምፅኦ ፍታሕ ከዓ ኣድማዕን ኣገዳስን ይኸውን ማለት እዩ ስለዚ መሃዚ ዝበሃል ኩሉ ግዜ ስለምንታይ ዝብል ሕቶ ኣብ ኣእምሮኡ ዘለዎ ኮይኑ ኣብ መንጎ ትክበፅሖ ዝደሊ ሸቶን ኣብ መንጎኡን ድማ ዓጋቲ ዝኾነ ነገር ዘይረኣዮ ሰብ እዩ ማለት እዩ እቲ መሃዛይ ወይ ሰናዓይ ንብሎ ተፍሉይ ነገሩ ፀገማት ከንብብ ዝኽእል ሰብ ማለት እዩ ኣብ ከባቢ ዘሎ ፀገማት ሲ ከንብብ ዝኽእል ሕጂ ኣብ ዝኾነ ምህዞ ክትገብር ተቐዳማይ ነገር ፀገም ምልላይ እዩ ኣብቲ ከባቢኻስ እንታይ እዩ ፀገም ዘሎ ሕጂ ገሊኡ ሰብ እንታይ ክኾን ይኽእል እዩ ነቲ ዘሎ ፀገም ከምኡ ወሲድዎ ወላ ከም ፀገም እውን ዘየለልዮ በቲ ዝነበረ ኣገባብ ክኸይድ ዝደሊ ሰብ ዓይነት ኣሎ እቲ መሃዛይ ወይ ሰናዓይ ንብሎ ግን ነቲ ፀገም ኣንቢቡ እንታይ መፍትሒ ክገብር ይኽእል ኢሉ ክሳይ ዝገብር ማለት እዩ ሕጂ ኩሉ ግዜ ሓደ መሃዛይ ኣብ ርእሱ ዘለዎ ነገር ፀገማት እንዳረኣየ ዝኸይድ እንዳዳ ዝኾነ ዘሸግር ነገር ተሪእስ እዚያስ ብኸመይ መቐለለት ወይ ሓንቲ ነገር እናገበራ እንድሕር ግዜ ትወስደሉ ወይ ተህልኾተ ነይራ ብዝሓሸ ኣገባብሲ ብኸመይ ክትግበር ትኽእል ኢሉ ዝሓስብ እዩ ኢለ ይሓስቦ ምክንያቱ እንድሕር ከማ እንድሕር ኢልካ ጥራይካ ከዓ ናብቲ ሶሉሽን ክትከይድ ትኽእል መጀመርያስ እቲ ፀገም ክትፈልጦ ኣለካ ፀገም ክትለልዮ ኣለካ ኣብቲ ሕብረተሰብካ ዘለካ ሕጂ ንስኻ ዘለካ ኣብ ኣሜሪካ ዘሎ ፀገም ናይ እንድሕር ፈቲሕካ ማለት ሶሉሽን ኣምፂኻ ኣለካ ግን ማዕርክ እንድቲ ኣድማዕ ኣይከውንን ማለት እዩ ንስኻ ኣብዚ ከለካ ንኣሜሪካ እንዳር ሰሪሕካ ኣሎ ዝበዝሕ ግዜ ሕጂ ኣነ መሃዛይ ልክሳይ ዝገብሮ ኣብ ከባቢኡ ዘሎ ፀገም ምስኡ ዝነብር ዘሎ ፀገም ክፈትሕ ዝፍትን ናይ ህዝቡ ፀገም ክፈትሕ ዝፍትን እዚ መሃዛይ ንበልኮ ዝያዳ እታ ኮመን ክሳይ ዘለካ እዚያ ኢለ ሓስባታ ባህሪ ናይ ኣብ ማስ ዘላ ፀገም ኣንቢቦም ናይ ከባቢኦም ነገራት ክፈትሑ ዝፍትኑ ኮይኑ ይስማዕኒ ኣነ ከዓ ነዘን ክበሃላ ድፀናሓ ኩለን ተባሂለን ደን ፃዕረኛ ክኾን ኣሎ ነቲ ናይ ሕብረተሰብ ክርኢ ኣለዎ ክልተ ሓደሽቲ ከዓ እንታይ መወሳኺ ኩለን ሓደ እቲ መሃዛይ ዝበሃል ሰብ ኣንፃርቲ ኣብቲ ግዜ እቲ ደሎ ኮመናት ተሓስባት እዩ ኖርማል ኢልና ተሓስቦ ናሓስቦሲ ኣንፃሩ ድኸይድ ሰብ ክኾን ክኽእል ኣሎ ኣንፃርቲ ማዕበል ማለት እዩ ጌንስት ግሬን ድብሎ ከምኡ ክኸይድ ክኽእል ኣሎ እቲ ሰብ ኖርማል ኢሉ ድሓስቦ ወይ ከምኡ ክኾን ኣሎ ኢሉ ድሓስቦ ሰብ ብኻልእ ኣገባብ ኣጠማምታ ድሪኦ ብኻልእ ዓይነት ድሪኦ ብኻልእ ፍልይ ዝበለ መገዲ እንድሕር ድሪኦ ኮይኑ እቲ ሰብ ናይ ኢኖቬቲቭ ክሪኤቲቭ ሰብ እንድሕር ኮይኑ ማለት እዩ እቲ ቀዳመይቲ ጠባይ ናይ ኢኖቬተር ድብላ ናይ መሃዚ ማለት እዩ እቲ ካልእቲ ከዓ እቲ ሰብ ተስፋ ዘይቆርፅ ክኾን ክኽእል ኣሎ መሃዛይ ተባሂሉ እንድሕር ሓንሳእ ሰሪሑ እሞ እቲ ሰብ እቲ ሕብረተሰብ ክኾን ይኽእል ወላ እቲ ናቱ ማርኬት እንድሕር ዘይተቐበሎ ወይ ነቕፌታትን ርእቶታትን እንድሕር በዚሑ እንድሕር ድገድፋ ኮይኑ ከም መሃዚ ክትሓስቦ ኣይትኽእልኒ ኢኻ እቶም ኣብ ዓለም ከም መሃዝቲ ኢልና እናሓስቦም እቶም ፍሉጣት ዓበይቲ ሰባት ከምዚ ሓሊፎም ከይዶም ሊዮናርዶ ዳቪንቺስ ሞናሊዛ ዛ ሕጂ ድፍለጠላ ኩሉ ዓለም ኮለል እንዳበለት ትርአ ደላ ስእሊ 36 ዓመት ያወሲዳትሉ ክሰርሓ ካብዘን 36 ዓመት 7 ካብአን ነቲ ኣፋ ንክስእል ሕጂ እንታይ እዩ እንደሪኤካ እቲ በዓሉ ሊዮናርዶ ዳቪንቺ ናይ ተስፋ ምቁራፅ ባህርያት ኣይነበሮም ማለት እዩ ወላ ሰብ ክንደይ ፀርፎ ነይሩ ኸውን ክንደይ ሰብ ምሻሎ ናብ ካልእ ደት ኸይድ ካልእ ዓይነት ስራሕ ዲ ትሰርሕ ብሎ ነይሩ ኸውን ግን ንሱ እታ ቪዥን ኣብ ርእሱ ስለዝነበረት ተስፋ ይቆረፅ 36 ዓመት ወይ ከባቢ ክንድኡ ድኸውን ዓመታት ሰሪሑ እቲ ካልእ ከዓ ድሓን ዋላ 36 ዓመት ኣይውሰድ 2 ዓመት 3 ዓመት 4 ዓመት ይሰርሓሉ ካብኡ ከዓ 2 ዓመት 3 ዓመት 4 ዓመት ከዓ ኣብ ግብሪ የውዕሎ ካብኡ ከዓ ዝተረፈ 5 ዓመት ከዓ ኣብቲ ማርኬት መፅእ ከምኡ እንዳገበርካ ሳይክል ከም ዘለዎ ክርዳእ ክኽእል ኣለዎ ሓንሳ ሰሪሕካ እንድሕር ተስፋ ቆሪፅካ ወላ ተሸሊምካ ወላ እንድሕር ቀዳማይ ውፃእ ኣብቲ ውድድር እንድሕር ብኣ ትገድፋ ኮይንካ ናይ ኢኖቬተር ባህርያት ኣለካ ክንብል ኣይንኽእል ኢና ማለት እዩ ኣብ ሓደ ምህዞሲ ብዙሕ ኣካላት እዮም ዝሳተፉ ወይ ከዓ ምህዞሲ መስርሕ እዩ ብዓመታት ክልክዓ ዝኽእል ብዙሕ ነገራት ዝሓልፎ እዩ ስለዚ ሓደ መሃዛይ ከዓ ነዞም ኩሎም ነገራት ከማልእን ክበፅሕን እንድሕር ኮይኑ ሓደ ዝዓበየ መረዳእታ ክህልዎ ክእል ኣለዎ እታ ናይ ሓባር እታ ምስ ሰባት ሓባቢርካ ምስ ሰባት ብሓባር ሰሪሕካ ኣብ መፈፀምቱ ናይ ምብፃሕ ዓቕምን ክእለትን ክህልዎ ኣለዎ ስለዚ እዚ ክገብር እንድሕር ኮይኑ ኣብቲ ኢኖቬሽን እንታይ ኣካላት እዮም ክሳተፉ ዘለዎም ወይ እንታይ ረቑሓይታት እዮም ክማልኡ ዘለዎም ክፈልጥ ክኽእል ኣለዎ ስለዚ እታ ቀዳመይቲ ትመፅእ ነጥብሲ ንቕሓት ክህልዎ ኣለዎ እቲ ሓደ መሃዛይሲ ንቕሓት ክህልዎ ኣለዎ ካብቲ መሰረታዊ ነገር ማለት እዩ ምህዞ እንታይ ማለት እዩ እንታይ መስራሓት ዝሓልፍ ሓደ ምህዞ ካብቲ መሰረታዊ ሓሳብ ናብቲ ኣብ ተግባር ዝበፅሕ ዝሓልፎም ነገራት ከንታይ እንታይ ኣካላት ይከተሳትፍ ደሎ ክርዳእን ክሰርሓላን ዘለዎ ነጥቢ ኮይና ትስማዓኒ ናይ መብዛሕትኦም ዕውታት ሰባት ከዓ ኣብዚ ማለት እዩ
ካልእቲ እቲ ምጽዓር ድብልዎሲ ናይ ብሓቂ ስኽሎ ተስፋ ዘይምቁራጽን ኣወንታዊ ዝኾነ ተሓሳስባ ሒዝካ ምብጋስም ማለት እዩ ብዙሕ ኣብነታት ከመጽእ ይኽእል እዩ ንኣብነት ሕጂ ሓንቲ ወይረ ነርስ ኣሬና ሃንፊንግ ትበሃል ከምዚ ናይ ጸሓፊት እያ ቅድሚ ሓንቲ መጽሓፍ መሰጻሕፈሲ ናብ ፓብሊሸርስ ኣብ ደገ ናብ ፓብሊሸርስ እንዳኸድካ እዩ እቲ ታሽሞ ድኾን ማለት እዩ 36 ግዜ እያ ሪጀክት ኮይና ወይ ከዓ ተነፂጋ ማለት 36 ግዜ ሲ ንሓንቲ መጽሓፍ እቶም ፓብሊሸራት ንኽቕበልዋስ ተነፂጋ እንታይ ገይራ ድሓር ኣብ መወዳእታ ናታ ሓሳብ እያ ምፅያ እሳሲ ሓደ ኤምፓየር ማለት ሓደ ካምፓኒ ፓብሊሽ ክገብር ዝኽእል ካምፓኒ ኣበጊሳ እሳ ከዓ ብኡ ክሰርሓሉ ጀሚራ ማለት እዩ ኢቨን ኣብኡ እውን ብዙሕ ነቐፌታትን ብዙሕ ክስታይን ይመፅዋ ማለት እዩ ግን እታ ሓሳባ ክሳብ መወዳእታ ተብፅሓ ቀፂላታ ኣብዚ እዋን እዚ ከዓ ካብቶም ዓበይቲ ካምፓኒታት ናይ ከምኡ ኮይኑ ኣሎ ማለት ስለዚ ኣብ ርእሲ እቲ ዘለና እውን እቲ ብተደጋጋሚ ምፅዓር ካብቶም ኣገደስቲ ነጥብታት እዩ ካልእ እውን እቲ ናይ ብሓቂ እቲ ምህዞ ንብሎ ዘለና ሲ ኣብ ሕብረተሰብ ኣብ መወዳእታ ነቲ ናይ ሕብረተሰብ ፀገማትን ብድሆታትን ንፈትሕ እንዲኸውን ደሎ ሓደ ምህዞ ድበሃል ስለዚ ብመፅናዕቲ ዝተሰነየ እንተኾነኻ ዝያዳ ተመራፂ እዩ ምክንያቱ ኣብ መወዳእቱ ሲ ትድፅዓርካሉስ ኣብቲ ባይታ ተጠላቢ ኮይኑ እውን ንዓኻ ሞራልን ናብቲ ዝቕፅል ተሓስቦ ሓሳባት እውን ሓደ ኣወንታዊ ድርኺት ክኾነካ ስለ ዝኽእል ማለት እዩ ናብዚኣ ሚካኤል ዝበላ እያ እታ ነጥቢ ተወሳኺ ክህልወና ይኽእልኒ ግን እታ ካልእቲ ነጥቢ እሳ ካብ ግዜ ናብ ግዜ ትቁፅሪ ናይ መሃዝትን ናይ ሰናዕትን እንዳበዝሐ ይኸይድ ኣሎ ብፍላይ ንኣሽቱ ከዓ ፅቡቅ ዝሳተፍዎ ግዜ ይመፅእ ደሎ ግን ኣብታ ዝበልካያ ንቕሓት ክንደይ ግዜ ይድወስድ ኣብ ጎኑ ከካይዶ ሓድሽ ሓሳብ እንዲም ደምፅእ ደሎ ወይ ነምፅእ ደለና እንታይ እዩ እቲ ኣገባባት እንታይ እዩ ኣብ ርእሶም ክሕዝዎ ዘለዎም ብዙሕ ግዜ ሲ ንብዙሓት ቆልዑ ንጀመርቲ ወይ ንገለ ሞያውያን ኣምፂና ንመክር ኢና ኣብዚ ናይ ምህዞን ሰንዓን ግን ከምኡ እንታይ እዩ ዝፅበዮም ደሎ ወይ እንታይ እዮም ክኾኑ ዘለዎም ዳርጋ ኣይፈልጡን ኣለው ብዙሕ ግዜ ብሓገዝ ከዓ ከምዚ ዓቢ ኮይኑ ከዓ ይስማዓና እዩ ጀማርሲ ሓገዝ ኣብ ዓለም ዘሎ ምህዞታት እንተሪእናዮ ግን ካብ ዝተሓገዘ ዝተነፀገ ይበዝሕ እሱ ኢኻ ተሓይለ ከማ እንደህቦም ነይሩ መስለኒ ሕጂ እንታይ እዩ ክነቕሑ ዘለዎም መሃዝ ክኸውን እየ ክብል ከሎ ሓደ ቆልዓ ወይ ሓደ መንእሰይ እንታይ ይፅበዮ ኣሎ ምህዞ ነዊሕ መገዲ እዩ ትበፅሖ ቦታ ገለ ደይኮነሲ ትጓዓዞ ጉዕዞ እዩ ኩሉ ግዜ ከዓ እቲ መቐረት ከዓ ኣበይ ዘሎ እንድሕር ተባሂሉ ከዓ ኣብቲ ጉዕዞ እዩ ዘሎ እምበር ኣብቲ ትበፅሖ ኣይኮነን ዝኾነ ነገር ክደልዮ ከለካ እዩ ጥዑም እምበር ምስ ረኸብካዮ መቐረቱ ኩሉ ግዜ ፅቡቅ ኣይኮነን ስለዚ እታ መጀመርያ ዝኸበደት ፓርት ወይ ዝኸበደት ክፋል ናይ ምህዞ እታ ሓሳብ ምምንጫው እያ ሓንቲ ሓሳብ ኣብ ዓለም ዝኸበደ ነገር ምሕሳብ እዩ ምሕሳብ ክበሃል ከሎስ ጥዑይ ሓሳብ ክትሓስብ ምኽኣል እዩ ስለዚ እታ መጀመርያ ነጥቢ ጥዑይ ሓሳብ ምፍላቕ ወይ ምምፃእ እያ ሓንቲ ሓሳብ እንድሕር ፈጢርካያ ሓደ ሰብ ኣብ መዓልቲ እንተዘይተጋጊ ካብ 50,000 ክሳብ 60,000 ሓሳባት ይሓስብ እዩ ዝበሃል በት ሳይንስ ካብዞም 50,000 60,000 ሓሳባት ክንደይ ጠቐምቲ ሓሳባት ይኾኑ ክንደይ ጎዳእቲ ክንደይ ኣሉታውያን ክንደይ እወታውያን ይኾኑ ኢልና ድሕር ሓሲብናዮ ዘሰንብድ እዩ ዋላ ንገዛእ ርእስና እውን ስለዚ ተቐዳመይቲ ሓሳብ ምምንጫው እያ ማለት እዩ እታ ካልአይቲ ቀፂላ ትመፅእ ድሕሪኡ ሓሳብ ምስ ረኸብካ ነዚ ሓሳብ ከመይ ጌርካ ኢኻ ሞኖታይዝ ትገብራ ወይ ናብ ገንዘብ ክትቅይራ ትኽእል ነታ ሓሳብካ ሓሳብ ሎሚ ክቡር እዩ ኣብ ዝኾነ ዓለም እንድሕር ከድና ሓሳብ ክቡር እዩ ዋግኡ ኣገዳሲ ሓሳብ ኣርባዓ ሓሳብ ኣኽሳቢ ሓሳብ እንተኮይኑ ማለት እዩ ስለዚ ነዚኣ ዋጋኣ ክንደይ እዩ ብኸመይ የኸ ዋጋኣ ክረኽበላ ትኽእል ኢልካ እንድሕር ክትሓስብ ኮንካ ተቐዳመይቲ ክትገብራ ዘለካ ስቴፕ ወይ ስጉሚ ሪሰርች ምግባር እያ ማለት እዩ ሕጂ ሪሰርች መብዝሕትኡ ግዜ እንታይ ኢና ንገብር ንሕና እቲ ንገብሮ ሪሰርች ከመይ ገይሩ ይሰርሕ ብኸመይ ናብ ፕሮዳክሽን ከብፅሖ ዝኽእል ኢልና ኢና ንሓስብ እምበር ብዛዕባ ፓተንት ሪሰርች ኣይንገብርን ኢና እዛ ኣነ ሓሲብያ ዘለኹ ሓሳብ ናብ ግብሪ ክትርጉማ እንድሕር ኮይነ
ቅድሚ ሕጂ ነዛ ሓሳብ እዚኣ ኣብ ግብሪ ዘውዓላ ሰብ ኣብ ዓለም ሲ ይህሉ ደኸውን ፓተንት በዛ ሓሳብ እዚኣ ሲ ፓተንት ዝወሰደ ወይ መሰል እጀታ ክንብሎ ንኽእል ወይ መሰል ዋንነት ክንብሎ ንኽእል ዝወሰደ ሰብሲ ይህሉ ደኸውን ኢልና መጀመርያ ክንሓታ ዘለና ሕቶ እዚኣ ቀፂልና ክንሓታ ዘለና ሕቶ ድማ እታ ናይ ኢንቨንሽን ፕሮሰስ ወይ መስርሕ ናይ ምህዞ ክንክተል ክንክእል ኣለና ማለት እዩ ስለዚ መስርሕ ናይ ምህዞ ኸ እንታይ ዝመስል መጀመርያ እቲ ሓሳብ ምስ መፀት ነዚ ሓሳብ ከመይ ጌርካ ካብ ሪሰርች ተህፍትማ ብሪሰርች ክንብል ከለና ከምዚ ክንብሎ ዝፀናሕና መጀመርያ ናይ ፓተንት ድሕሪኡ ከዓ ናይ ማርኬት ሪሰርች ከዓ ክንገብር ክንክእል ኣለና እዚ ሓሳብ እዚኣ ሲ ኣብ ዕዳጋ ወሪዳስ ተጠላቢት ድያ መብዛሕትኡ ግዜ ከም ህዝቢ ብዙሕ ዘይንግደሰላ ነጥብላ እዛ ፊዚቢሊቲ ስታዲ ትበሃል ማለት እዩ ወይ ናይ ተኸኣልነት መፅናዕቲ ትበሃል ለዚ ናይ ተኸኣልነት መፅናዕቲ እውን ኣገዳሲ እዩ እዛ ፕሮጀክት እዚኣ ሲ ክዕውታ እየ ሽዑኡ ብከምዝን ኣገባብ ናብ ረብሓ ክቕይራ እየ ኢልካ ትሓስብ ክትብል ኣለካ ምክንያቱ ከምቲ ክንብሎ ፀናሕና እቲ ዘዛርበና ዘሎ እቲ ንፋይናንሳዊ ጥቕሚ ተባሂሉ ዝግበር ምህዞ እዩ ንማሕበራዊ ጥቕሚ ኢልካ ትገብሮ ነገር እውን ኣሎ ብናትካ ግዳሰ ፍሉይ ግዳሰ ወይ ሆቢ ኮንካ ከዓ ትገብሮ ነገር እውን ክህሉ ይኽእል እዩ ማለት እዩ ስለዚ እዛ ሓሳብ ኣምፀያ ዘለኹ እዘን ሪሰርች እዚአን ምስ ገበርኩ ኣብ መወዳእታ ፓተንት ኣብል ድያ ፓተንት ከውፃላስ ይኽእል ድየ ፓተንት ንኸተውፅእ ከዓ እንታይ ኣሎ ሕጋጋት ኣለዎ ማለት እዩ ስለዚ ነቲ ሕጋጋት ከዓ ብልክዕ ክርድኦ ክኽእል ኣለኒ ማለት እዩ ስለዚ ሓደ ነጥብታት ኣለዋ መጀመርያ እቲ ሓሳብ ሓዳሽ ድያ ናትካ ድያ መወቆላ ካልኣይ ነገር ጠቃሚት ድያ ጠለብከ ኣለዋ ድዩ እንድሕር ኢልና ሓሲብና እዘን ሕቶታት እዚአን ጌርካ ናብቲ መወዳእታ ካብ ምህዞ ዝርከብ ረብሓ ክትረብሕ እትኽእል ማለት እዩ ሃንደበት መፂኻ ሓንቲ ሓሳብ ኣላትኒ ኩሉ ዘድልየኒ ነገራት ኣኪበ ሰሪሐ ማለት ፅቡቅ ኣይመፅን ማለት እዩ ስለዚ ሓደ ሓደ ነታ ሓሳብ ናብ ዝለዓለ ደረጃ ንክነብፅሓ እንድሕር ኮይና እታ መጀመርያ ክንገብራ ዘለና ዶክመንቴሽን ምስ ኣገዳሲት እያ ካብቲ ሓሳብ ዝጀመረትላ እዋናት ሒዝና ክሳዕታ መወዳእታ ነፍሲ ወከፍ ትመፀና ሓሳብ ጆዳው እንዳገበርና ኣብ ወረቐት እናፀሓፍና እንዳሰነድና ምኻድ እውን ሓደ ካብቲ ኣገዳሲ መስራሕ ናይ ምህዞ እዩ ዝብል እምነት ኣለኒ ማለት እዩ ተናኺፎም እዮም ማለት እቲ ምህዞ እቲ ካብ ውሽጥኻ ዝብገስ ድርኺት ክኸውን ይኽእል እዩ ግና ሕጂ እንታይ ኢና ንብል ዘለና ኣነ ኮይና ከም ዝተረዳእት እንተሓቶ ሓደ መሃዛይ እንታይ ክገብር ዘለዎ ናብቲ ውፅኢታዊ ዝኾነ ደረጃ ንክበፅሕስ እንታይ ክገብር ዘለዎ ደላ ኮይና ትስማዕ እንተ ሓሳብ ሕጂ ዋላ ተዳዕበየ ፀገም ከማን ናይ ሃገርና ኮይኑ ትስማዕና ኣብ ነፍሲ ወከፍና ዘሎ ፀገም እቲ መወዳእታ ስታይ ዝረአየካ ዋላ ክብሮም ኣብዚኣ ካብቲ ናቱ ውልቃዊ ተመክሮ ብዙሕ ክንመሃር ንኽእል ኢና ንኣብነሲ ንብዙሕ ዓመታት ብተደጋጋሚ ትሰርሓሉ ትነጥፈሉ ስለምንታይ እዩ እንታይ ዓይነት ድርኺት ስለ ዘሎ እዩ እንታይ ፀዓት ስለ ዘለካ እዩ እዚኣ እታ ዓባይ ሕቶ ስለዚ ዋላ ኣብ ብዙሕ እዋናት ኣብ ፌስቲቫላትና ኣብ ሓንቲ ውድድር ጥራይ ተራእዮም ዝጠፍሉ ዘለዉ ምክንያት እንታይ እዩ እንድሕር ኢልካ ኣነ እንታይ ኮይና ትስማዓኒ እታ መወዳእታ ትረኣየና ነገርሲ የላን ማለት እዩ ስለዚ ንዓ እንታይ እትጎድል ደላ እሳ ከዓ እታ ንቕሓት እያ ትጎድል ደላ ማለት ኣብ መወዳእታ ሓደ ብልክዕቲ ምህዞ እንታይ ዓይነት መስራሓት ክሓልፍ ዘለዎ ንርዳእ ክንደይ ሰባት ኢና ተረዲእና ኸ ናብቲ ተግባር ንኽነምፅኦ ክንደይ ዓይነት ፀዓት ይደለና ስለዚ እዚ ብምሉኦም እዚኦም ናብቲ ክስታይ ኮይኑ ይስማዕና ኣብቶም ንቕሓት ዝድረኽ ኮይኑ ይስማዕና ማለት ሕጂ ብዙሕ ታሪኻት ኣሎ ንኣብነት እዞም ህቡባት ኣብ ብፍላይ ኣብቲ ናይ ቴክኖሎጂን ምህዞን ዕዉታት ኮይኖም ዝወፁ ሰባት ሲ ብዙሕ ጋዕ ገልጠም ዝሓለፉ ውረደይ ዝሓለፉ እዮም ንኣብነት በዓል ስቲቭ ጆብሲ ኣብ ዒስራታት እዩ ነታ ናይ ኣፕል ካምፓኒ መስሪትዋ ካብኡ ከይዱ ፅቡቅ እንዳኸደ ከለካ በቲ ቦርድ ግን ኣብ መበል 30 ምስ ገበረ ግን ተሰጊጉ ማለት እዩ ስለዚ እሱ ድስምዖ ስምዒታት እሱ ኣብቲ እዋን እቲ ኣብ ሓደ ዕቢድ በለ ደረጃ ኣብፅሕዋ ከበቅዕ ካብኡ ክስጎግ እንታይ ዓይነት ስምዒታት እዩ ደለዎ ስለዚ ነዚ ካብ ውሽጡ ዝብገስ ፍራስ ማለት ውድቀት ናይ ኣተሓሳስባ ሃስያ ተበጊስካ ናብቲ ትደልየለካ ዓላማ ንክትበፅሕ እንታይ ዓይነት ፀዓት ሓቲትዎ ይኸውን እዚ ግን ካበይ እዩ ድምፅእ ደሎ ንምንታይ ብኸመይ መልክዕ በዲህዎ ነዚ ኩሉ ዓይነት ፀገማት እንድሕር ኢልና ኣነ እንታይ ኮይኑ ስምዓኒ ንቕሓት ስለ ዘሎ ማለት እዩ ስለዚ ዋላቲ
ሕብረተሰብ ንበሎ መንግስቲ ንበሎ ካልእ ንበሎ ብዙሓት ኣካላት ሓደ ተጨባጥ ነገር ምስ ረኣየ ክድግፈካ ዝብገስ ኮይኑ ይስማዕኒ ስለዚ እቲ መሰረታዊ ነገር ኣባና ወይ ከዓ ኣብቲ ውልቃዊ መሃዚ እንታይ ክገብር ኣለዎ ስለዚ እዚኦም ብሓፈሻ ዋላት ናይ ሓባር ርድኢታት እቲ ፕሮሰስ ሓደ ምህዞ ከመይ ኢሉ ኣብ ተግባር ድበፅሕ እንድዕዳ ፈሊጡ ብኸመይ ንኣብነት ሕጂ ኣብ ብዙሕ ኣጋጣሚታት ሓደ ሰብ ኩሉ ክገብር ይደሊ ይኸውን ንኣብነት እቲ ናይ ንግዳዊ ወይ ከዓ ናብ ንግዲ ናይ ምቕያሩ ክእለቱ ክሳብ ክንደይ ንነብሱ እውን ክግምግም ኣለዎ ከመይ ገይሩ እዩ ምስቶም ናይ ንግዲ ክእለት ዘለዎም ተሓባቢሩ ኣብ ተግባር ደምፅዓ እዚ ናይ ገዛ ርእሱ ንቕሓት ዝሓትት ብዙሕ ንኣብነት ሕጂ ብዛ ናይ ቶታል ሲ ውድድራት ተሳቲፍና ነይረ ኣብኡ ኣታች ወይ ከዓ ከነተሓሕዞ ድተሓተትና ወረቓቕትስ ነይሩ ቢዝነስ ሪሰርች ክትገብር ኣለካ ማዓት ሕቶታት ይድመፀካ ሕጂ ኣብኡሲ ትግረም ኢኻ ነዛ ምህዞ ዲ ክሳብ ክንድኡ ገለ ምክንያቱ እቲ ፍልጠት ክሳብ ክንደይ ኣገዳሲ ምዃኑ ኣብኡ የርእየካ ማለት ስለዚ ብዙሓት ነገራት ዘጠቃልል ኣእምር ኮይኑ ስማዕና ማለት እዩ ክልተ ግዜ እንዲኹም ኣልዒልኩሞ ንክብሮም ብዙሕ ዝበለ ዓመታት ከዓ ኢኻ ወሲድካ ዘለኻ ሕጂ ብጀካቲ ንቕሓት ፍቕሪ ምስቲ ሓሳብ ምስቲ ትሰርሖ ደለኻ ገለ ምስቲ ትሪኦ ደለኻ እውን ፍቕሪ ክህልወካ ኣለዎ መስለኒ ሕጂ ከመይ ጌርካ ኣለሌኻዮ ክንደይ ዓመት ወሲድልካ ምክንያቱ ናትካ ፅቡቅ ኣብነት ስለ ዘለና ናይ ዝዓዲ ክንደይ ዓመት ወሲድልካ ኣብ መስርሕ ክውን ስለ ዘለኻ ብሕጂ እውን ካብ ዘለኻዮ ንክትከይድ ክንደይ ዓመት ክወስደልካ ይኽእል ኢልካ ትሓስብ ተቐንዲ ሕመረት ግን ክንድዚ ብዙሕ ግዜ እንታይ ምስኡ ዘተሓሕዘካ ዘሎ ምስ ስራሕካ ኣነ ብሙዞን ሰንዓን ኣብ 2006 ጀሚረ 2006 ማለት ሰሪሐስ ንህዝቢ ኸሪእሉ ዝጀመርኩ ማለት እዩ ኣብ ዳርጋ 14 years ማለት እዩ ሕጂ ኣብ መጀመርያ ትሰርሕ ንስድራኻ ገለ ተሪኦም ዋው ገለ ካክሳይ ትገብር ዳራይ ፌስቲቫል ምስ ኣቕረብኩ ግን እቲ ርእይቶ ናይቲ ህዝቢ ማዕረኽ እንደይ ተባባዓይ ህዝብና ሕጂ ኣብኡ ክትሪኦ ከለኻ ወላ ንእሽተይ ነገር ሰሪሕካ ክትኮን ትኽእል ኢኻ በቲ ምስቲ ዕድሜኻ ዝኸይድ ማለት እዩ እቲ ህዝቢ ግን ኣዝዩ ተባባዓካ ብዙሕ ርእይቶታት ተምፃልካ ሕጂ ኣብቲ ሽዑ ግዜ እንታይ እዩ እቲ ሰሪሕ ምስ ወዳእኹ ከምዚ ዕግበት ይስማዓኒ ስለዚ ዝምባለየ ምዃኑ ፈልጥዮ ኣለኹ ማለት እዩ ሕጂ እቲ መወዳእታ ዝሓስክዎሲ ሕጂ ከምዚ እንዳበልኩ ክሰርሐ እቶም ፕሮጀክት ኣብቲ ሽዑ ግዜ ኣብ ማርኬት ከብፃሕና ኣይክእልኒ ምክንያቱ ባጀት የብለይን ወላ ተምሃራይ እውን ነይረ ግን ኣብ መወዳእታ ሲ ሓንቲ ናተይ ካምፓኒ ገይረስ ነቲ ኣብ ከባቢና ዘሎ ፀገም ክፈታሕ ዝኽእል ክስታይ ክሰርሐ እየ ዝብል ነይረ ማለት እዩ ነዊሕ ዓመታት ወሲድለ እዩ ምናልባት ክንዱ ክወስድ ነይሩ ወዲያ ኣይነበሮን እቲ ዝነበረ ኩነታት እውን ክስታይ ስለ ዝነበረ ማለት እዩ ምክንያቱ ዝኾነ ነገር ንክትገብር ሰልዲ የድልየካ እዩ እኹል ግዜ እውን ክህልወካ ኣለዎ ምስ ትምህርቲ ገለ ኣይጣዕምን እዩ ሕጂ እንታይ ዝገብር ነይረ ኣብ ነፍሲ ወከፍ ዓመት ስራሕ ክኾን ፕሮጀክት ሴቭ እንዳግበርኮ ንኸይድ ኣብ ህዝቢ ኣይዘርጋሓ ነይረን ባዚ ታይም እታ ትምህርቲ ዝወዳእ ኩላ ግን ገለ ነገር ክጅምር ኣለኒ ኢለ ዝሓስብ ነይረ ማለት እዩ ልካ ኣብ 2014 ናይ ትምህርቲ ወዲየ ኤሌክትሪካል ኢንጂነሪንግ ድሕሪኡ ካምፓኒ ክትጅመር ኣለዋ ምክንያቱ ኣብቲ ሽዑ ግዜ ምስ ገለ ሃፍታማት እውን ዲል ክገብር ፍትን ነይረ ግን ዝበዝሐ ግዜ እዚኦም ናይ ዓድና ሃፍታማት እቲ ዋጋ ናይቲ ሓሳባት ወይ ናይ ተምፅልልካ ኣይድያ ኣይርዶም እዩ ብዙሕ እንታይ እዮም ዝገብሩካ ዝፍትኑ ኣብ መወዳእታስ ከምዚ ከም ሓደ ሰራሕተኛ ከምኡ ዓይነት እዮም ክሕዙካ ዝፍትኑ ስለዚ ብከምዚ ክትኮን ኣይትኽእልና ምክንያቱ ስኻ ሓሳብ ኣምፂኻ ሲ እቲ ሓሳብካስ ክትረኽበሉ ኣለካ መወዳእትኡ ስለዚ ናተይ ትካል ክጅምር ኣለና ኣብ ሓንቲ ንእሽተይ ብዚንጎ ዝተሰርሐት ቦታ እያ ጀሚረ ማለት እዩ ኣብ 2014 ንእሽተይ ዚንጎ እያ ኣብኣ ኮይና ንሰርሕ ጀሚራ ንእሽተይ ነገራት ድሕሪኡ ናብ መንግስቲ ኣፕላይ ጌርና ማለት እዩ ከምዚ ከምዚ ፀገም ኣለና እንታይ ክትሕግዙና ትኽእሉ ኢልና ማለት እዩ ኣብ 2016 ናብቲ መወዳእታ 2017 መጀመርታ ቦታ ተዋሂብኒ ማለት እዩ ኣብ ማርካቶ ብመንግስቲ ኣብኡ ኸ ገለ ክስታይ ጌርና ሕጂ ዝያዳ ኣብ ፀዓት ዘተኮረ ፕሮጀክት ንሰርሕ ኣለና ኣብዚ ሕጂ ግዜ ናብ ድሓን ደረጃ በፂሕና ኣለና ምክንያቱ በቲ ኣብ ዝዓት ዘሎ ጥረ ነገራት ጌርና ሰሪሕናስ ንህዝቢ ክንሸየጥ ጀሚርና ንሰራዊት ንገለ ክንሸየጥ ጀሚርና እቲ ክንበፅሖ ዝደሊ ደረጃ ኣይኮነን ግን ገለ ነገር ተንቀሳቂስና ኣለና ማለት እዩ ኣነ ምዛ ናይ ክብሮም ክምላኣሉ ምስ ክብሎ ፀናንዲ ካብ 2006 ጀሚሩ ፌስቲቫል ተሳቲፉ ገሊና ኣብ 2008 ገሊና ኣብ 2010 ሕጂ ኣነ እንታይ ምበልኩ ሕጂ ድሓን ኦኬ እቲ መሃዛይሲ ገንዘቡ ከውፅኡ ጉልበቱ ከውፅኡ ሓሳቡ ኣውፅኡ ገለ ነገር ቀሪቡ ኣሎ
እቲ ነቲ ኢቨንት ነቲ ውድድራት ነቲ ሾው ነቲ ምርኢት ኦርጋናይዝ ዝገብር ደሎ ኣካልከ እቲ ድህቦ ሽልማት ሲ ይበቃዕ ዲ ነቲ ተቐሪቡ ደሎ ውድድር እንታይ ንምባል 10,000 5,000 3,000 እንዳሃብካ ወላ ሓንቲ ለውጢ ከም ዘይተምፅእ ትፈልጥ ኢኻ ንስኻ ወላ ኦርጋናይዘር ከለኻ እቲ ትህቦ ሽልማት ናይ ብሓቂ ኣበጊሱ ነቲ ሰብ ናብ መወዳእታ ከም ዘብፅሖ ጌርካ ክትሓስቡ ክትቀል ኣለካ ወላ 10 ትሸልም ሓደ ሰልም 3 ትሸልም ሓንቲ ብልፅቲ ሽልማት ትሸልም ነዚ ሓንቲ ብልፅቲ ትብላ ሽልማት ግን ክሳብ መወዳእታ ደብፅሕ ንዋታውን ወላ ገንዘብ ኣይኹን ኮኔክሽንስ ክትፈጥረሉ ትኽእል ኢኻ ጅናምነት ሃማተ ይኽልፀን እዩ ሃማተ ምስ ክንደይ ትካላት ኮኔክሽንስ ኣሎ ምስ ክንደይ ማሕበራት ኤንጂኦስ ገቨርንመንት ኦርጋናይዜሽንስ ርክብ ኣለዎ ምዚኦም ኣረኺብካ ናይ ብሓቂ ማለት ከም ንዓኸ ንክሳይ ይኮነ ነቶም ሰባሲ ፉሊ ፋንዳሜንታል ከምዚ ሩይ ዝኾነ ለውጢ ደምፅእሉ መገዲ ክትፈጥር ክትክእል ኣለካ ሕጂ ኩሉ ግዜ ንሳተፍ ኢና 10 ዓመት ሰብ ኣቕሪቡ ተስፋ ድቆርፅ ምክንያት እንታይ እዩ ስለ ደይጠቕሞ ደሎ ጥራሕ እዩ ጠቕሞ ናብ ርሑቕ ተቐይር ነርቲ ዝኾን እቲ ጉዳይ ሰብ መቐፀሎ ትካል ምገበር ሕጂ ከምዚ ናይ ክብሮም ኣብነታት ውሑድ እዩ መብዛሕትኡ ግን ተስፋ ቆሪፁ ድኸይድ ወላ ቀዳማይ ይውፃእ ካልኣይ ይውፃእ ተንፈልጠን ሽልማት ወላ ሓንቲ ከበግሶ ድኽእል ኣይኮነን ሕጂ ዕብይ ድበለ ሽልማት እቲ ሽልማት እውን ከምዚ ደረጃታት ደሎ ሲድ ማኒ ይበሃል ካፒታል ማኒ መበገስ ማለት እዩ ሲድ ማኒ ሕጂ ወላ ብዙሕ ክኸውን ምሽ ብሓንሳእ ትህቦን ኢኻ ኣብ ወርሒ ከምዚ ታይም ላይን ትገብረሉ ሽዑ ክስታይ ተውፅእ ኣላ ሓንቲ ፕሮጀክት ናታ ደረጃታት ተውፅእ ኣላ ኣብ ዓመትታ ክትገብር እያ ኣብ 2 ዓመትታ ክትገብር እያ መዓስያ ናብ ማርኬት ክትበፅሕ ማርኬት በፅሐት ክንደይ ክትሸይጥ እያ ክንደይ ሰባት ክጥቀሙላ ድብል ሕቶታት ሓቲትካ ነቲ ሰብ ከተበግሶ ትክእል ኣለካ ፅቡቕ ብሉፅ ስራሕ ሰሪሕካ እንካዚአን ገንዘብ ኪድ ሻስተየ እንድሕር ትብሎ ኮንካ ግን ነቲ ሰብ ኣይጠቕሞ ነቲ ድልደሎ ሰብ እውን ኣይጠቕሞ ንዓመታይ ክምለሶን እዩ ወይ ከዓ ንዓመታስ ከም ዓብ ሰብ ኮይኑ ገለናቱ ትካል ኣበጊሱ ወይ ገለናቱ ኣይድያ ናብ ካልእ ደረጃ ብፅሑ ክምለሶ ኣይትፅብን እያ ስለዚ ወላቲ ኦርጋናይዝ ዝገብር ደሎ ትካል ወላቲ ውልቀ ሰብ ይኹን ብከምዚ ዓይነት ካሕስቦ ክኽእል ኣሎ ነዛ መፅያ ደላ ኣብ ናተይ ፕላትፎርም ስራሕሲ ከመይ ገይረ ክሳብታ መወዳእታ የብፅሓ ክብል ክኽእል ኣለዎ እቲ ብድሆታት ርኢና ኣለና ካብ ውድድራት ሓሊፉ ንምንታይ እዩ ናፍቲ ዝግብኦ ቦታ ማለት ኣብቲ ዕለታዊ መዓልትታትና ንጥቀመሉ ዘኽእል ደረጃ ደይ መብፅሑ ክገልፅዎ ፀኒሖም እዮም ብድሆታት ብኸመይ ክንፈትሖ ንኽእል ሃራይስ ከምኡ ክኸውን ኣለዎ እንተዘይኮይንኸ ብወልቀ ሰብ ደረጃስ እንታይ ክግበር ዘለዎ ከም ኣነሲ እዚኣ ከም ሕቶ ልዒልናስ ክስታይ ክንዛረበላ ገለ ደስ ምበለኒ ከም ሓሳብ ማለት ሕጂ እንታይ ሓደ ግዜ ብዚ ናይ ክስታይ ነርና ካብ ኔፓል ድመፀ ፕሮፌሰር ሲ ብዛዕባ ኣይዲያል ስቱድዮ ኣብቲ ሃገር ዝተበጋገሰ ገለስ ይዕለና ነይሩ ወርክሾፕ ነራ ማለት እዩ ሕጂ እንታይ ኢልና ው ኣብቲ መጀመርያ ሲ እቲ ሓሳብ ምስ ተበገሰ ወላ ሓንቲ ድድግፈና ኣካልሳ ኣይረኸብናን ኣካል መንግስቲ ንበሎ ዝተፈላለዩ ማሕበራት ንበሎ ወላ ሓደ ዝድግፈና ኣካል ኣይረኸብናን እንታይ ገርና ግን መጀመርያ ምሕዝነት ፈጢርና ምስ ዝተፈላለዩ ኣካላት ምሕዝነት ፈጢርና ንኣብነት ምስ ዝተፈላለዩ ኣብኡ ድግደሱ ጋዜጠኛታት ነቲ ድስራሕ ዘሎ ስራሓት ወይ ከዓ ማለት መጀመርያ ውድድራት ሰሪዖም ብዝተፈላለዩ መወልቲ ክምውሉ ዝኽእሉ ነስነስ ዝበሉ ትካላት ኣበጊሶም ነዚ ናብ ተግባር ንምምፃእ ብማስ ሜድያ ብካልእ ነገራት ዝርግሐ ንምርካብ መጀመርያ ኣብኡ ድግደሱ ጋዜጠኛታት እንዳተወከሱ ሃብታማት ኣብኡ ዝግደሱ እናስሓቡ ገሊኦም ኣበጊሶሞ እቲ ሓሳብ ማለት እዩ ሕጂ ብዓበየ ደረጃ ገለሲ ወላ ሓንቲ ደገፋይ መፆምን መጀመርያ ድሕሪኡ ነዚ ነገር ምስ ረኸቡ ግን ዕዉት ስራሕ ምስ ሰርሑ ግን ኣዝዮም ብዙሓት ኣካላት እዮም ክመፅዎም ጀሚሮም ንኣብነት ከም ትድዕለና ዝነበረሲ ነቲ ውድድራት ሕጂ ኣብ ኔፓል ዝካየድ ዘሎ ውድድራት እተን ማዕከናት ዜና ናይቲ ሃገር ተቀዳዲመን እየን ዝሕዝዑ ሕጂ ማለት እዩ ኣብዚ እዋን እዚ መንግስቲ ክንደይ ኣማይታ ሸሓት ክድግፎም ድልው ይደሎ ማለት እዩ ብዓብዩ እዚ ዩኒሴፍ ንባዕሉ ማዓት ገንዘብ ከፍስሰሎም ድልው እዩ ካብኡ ኣብነታት ወሲዱ እውን ኣብ ብዙሓት ሕጂ ዝምዕብላ ዘሎ ሃገራት ማዓት ወፍርታት ክገብር ይኸይድ ኣሎ ሕጂ ካብዚኣ ሓንቲ ነጥቢና ንርዳእ ማለት እዩ ሕጂ እታ ቪዥን ወይ ከዓ እታ ራእይ ኣላ ነዛ ራእይ እዚኣ ኣብ ተግባር ንምምፃእ ብውልቂ ይፅዕር ኣሎ ማለት እዩ ሕጂ ነቲ ደሎ ባይታሲ ብቀሊል ነገር ፋሕቲሮም ረኺቦሞ ማለት ስለዚ ነቲ ዝዓበየ ኣካል በቲ ክምስጦ ዝኽእል መንገዲ ቀሪብካ እውን ክትምስጦ ትኽእል ኢኻ ንኣብነት ቅልል ዝበለ
ቀሊል ነገር ነቲ ሕብረተሰብ ፀገማቱን ብድሆታቱን ክትፈትሕ ትኽእል ሓንቲ ነገር እንድሕር ቀሪብካ ንኣብነት ዋላ ንኣብነት ሕጂ ኣብ ብዙሕ ኣጋጣሚታት ዘምፅኣስና ጫጫፊት ዕፉን ኣላ ጫጫፊት ዕፉን እቲ ኣሰራርሓ ተትሪእዎ ብጣዕሚ ድገርመኩም ቀሊል እዩ በቲ ካልኩሌት በቲ ቅመራ ደውፅዎ ከዓ ካብ 3400 ካብ 3000 ክሳብ 4000 ትውድእ እዚኣሲ ፅዒሮም ሰሪሖም ባዕሎም ዋላሲ ፕሮዳክት ገይሮም ናብ ህዝቢ ክዝርግሑ ይኽእሉ እዮም ሕጂ እዚኣሲ ካልእ ደገፍ ነደልየላ ዶ ብዓይኒ ሓቂ ኦፍኮርስ ኣገዳሲ እዩ ክትረክብ ገለ ግን ባዕልኻ ኢኒሽየት ጌርካ እውን ነቲ ካልእ ኣካላስ ክትምስጦ ትኽእል ኮይኑ ይስማዓኒ ምናልባት ኣነ እንታይ ክብል ድደሊ መጀመርያ ኣፍቶም ዓይነታት ናይ ምህዞ ኣተኪርና እኹል ኣፍልጦ እንተዝህልወና ፅቡቕ ምኾነ ከይተሓዋወሰና መታን እቲ ዓይነታት ናይ ምህዞ ሓደ ንፋይናንሳዊ ረብሓ ኢልካ ትገብሮ ምህዞ ኣሎ እሳ እንድሕር ኮይና እታ ንፋይናንሳዊ ምህዞ ብዝተገበርካ ጌርካ ካብ ባንክታት ልቓሕ እንድሕር ተፈቒዱ ብከምኡ ጌርካ ዝያዳ ክትዕብዮ ትኽእል ኢኻ ተኻልእ መብዝሕትኡ ግን ዋላ እዞም ናይዞም ህፃናት ናይ ሆቢ ኢልካ ዝግበር እዩ መብዝሕትኡ ግዜ ሕጂ እዚ ንሆቢ ኢልካ ዝስራሕ ነገር ኣቐዲሙ ዝተሰርሐ ኣብኡ ግዳሰ ስለ ዝሓደሮም እምበር እቲ ምህዞ ናብ ተጨባጥ ነገር ከይዱ ኣድማዕነት ክህልዎ ዘሎ ተኽእሎ ኣዝዩ ውሕድ እዩ ማለት እዩ ስለዚ እቲ መጀመርያ እቲ እንታይ ዓይነት ምህዞ ሓደ ሰብ ዘቕርብ ዘሎ ንፋይናንሳዊ ረብሓ እንድሕር ኮይኑ ንኣብነት ናይ ክብሮም ክንጠቅስ ፀኒሕና ፒርሊ ፋይናንሻል ኦሪየንትድ ዝኾነ ኢኖቬሽን ኢና ክንብሎ ንኽእል ከምዚ እንድሕር ኮይኑ ፀገም የብሉን ዋላ ክብሮ እውን እቲ ናይ ባንክ ለቓሕ ስርዓተ ባንክታትና እንታይ ክመስል ኣብ መጻኢ ዝርአ ነገር እዩ ግን ብልክዕ ነዚ ኣብ ግምት እትዩ ዝሰርሕ እንድሕር ኮይኑ ፀገም የብሉን ክዕወት እዩ ማለት እዩ መወዳእቱ ኢንተርፕረነርሺፕ ይመፅእ ኣሎ ማለት እዩ ዋኒን በዓል ዋኒን ይኸውን ኣሎ ማለት እዩ እቲ ሆቢ ኦሪየንትድ ኢኖቬሽን ንብሎ ዘለና ግን መብዝሕትኡ ግዜ እዚ ኣብ ኤክስፖ በዞም ህፃናት ዝቐርብ ብገለገለ ዓበይቲ ዝቐርብን ብሆቢ እዩ ዝኸይድ እቲ ናይ ሆቢ ንሆቢ ገዲፍና ኣፍቲ ዝያዳ ቁጠባዊ ረብሓ ከምፅኣሉ ዝኽእል ነቲ ውልቀ ሰብ ነቲ ሃገርካ ዝያዳ ፍታሕ ከምፅኣሉ ዝኽእል እንተኾነ ፅቡቕ ኮይኑ ይስምዓኒ ማለት እዩ ስለዚ ክንፈልዮ ክንክእል ኣለና እዛ ካልአይቲ ኣገዳሲት ነጥቢ ኩሉ ግዜ ክንሓስበላ ዘለና መሃዚ ማለት ስቂሉ መፂኡ ሓፂን ዝቐጥቅጥ ጥራይ ማለት ኣይኮነን ፍልጠቱ ክዕቢ ክኽእል ኣለዎ ከንብብ ክኽእል ኣለዎ ከምቲ ብዙሕ ግዜ ንብሎ እንታይ እዩ ዘየንብብ ሰብሲ ዝዛረቦ ይውሕድ ዝሓስቦ ከዓ ይስእን ዝበሃል ነገር ኣሎ ከየንበብካ ክትሓስብ ኣይትኽእልን ኢኻ ከየንበብካ እውን ክትዛረብ ኣይትኽእልና ተተዛረብካ ከዓ ቆለጥጥቆ ጥራይ እዩ ክኸውን ዝኽእል ማለት እዩ ስለዚ ንባብ መሰረት ናይ ምዕባለ መሰረት ናይ ዕቤት ከም ምዃኑ መጠን ኩሎም እቶም ኣብ ምህዞ ናብ ሰንዓን ዝግደሱ ከንብቡ ክኽእሉ ኣለዎም ማለት እዩ እታ ኣገዳሲት ነጥቢ ግን ኮሚኒቲ ቤዝድ ኢኖቬሽን ሰፖርት ሰንተርስ ኣብ ነፍሲ ወከፍ ቦታ ክህልወና ክኽእል ኣለዎ ከም ሃገር ማለት ምናልባት እዚ ከም ሓላፍነት ንሚኒስትራዊ እዚ ሎካል ጋቨርንመንት እንታይና ንብሎ ሚኒስትሪ ዞባዊ ምምሕዳር ሚኒስትሪ ትምህርቲ ሃማመታዊ ንገዛእ ርእሱ ነቶም መንእሰያት ጠርኒፍዎም ስለ ዘሎ ብኮም ዝሰረቱ ስፖርት ኮም ዝሰረቱ ስለ ዝኾነ ፅቡቕ ገስጊሱ ኣሎ ምህዞን ሰንዓን ኮም ዝሰረቱ እንተጌርናዮ ከመይ ክግስግስ ኢልና ንፅበዮ ስለዚ ነፍሲ ወከፍ ምምሕዳር ነፍሲ ወከፍ ምምሕዳር ከባቢ ነፍሲ ወከፍ ናይ ንኡ ዞባ ሃማመተ ዘሎ ነዚ ሓላፍነት ወሲዱ ክሰርሓሉ ክኽእል ኣለዎ ናቱ ማንዴት እዩ ምክንያቱ ሓደ ካብቲ ጭራሖታት እንታይ ዝብል ናይ ሃማመተ መንእሰይ ይንቃሕ ይወደብ ይተዓፀቕ ይመስለኒ ጌት ኮንሽስ ስኪልድ and organized እዩ እቲ ዝመፅእ መስለኒ ከምዚ እንድሕር ኮይኑ ከዓ ሓላፍነት ወሲዶም ዝያዳ ክሰርሕሉ ክኽእሉ ኣለዎም ማለት እዩ ራይ ዓብ ጉዳይ ከም ዘለዓልና ብዙሕ ግዜ ከም ዘድለና ንፈልጥ ኢና ብእዋኑ እውን ነልዕሎ ኢና ብሕጂ እውን ከነልዕሎ ኢና ኣብ ሓደ ደረጃ ክሳብ ድበፅሕ ናይ ሎም መዓልቲ ግን ብጨንፈር ኢና ልዒልናያ ብዙሕ ግዜ ሓገዝቲ ጠርነፍቲ ኣተባባዕቲ ኣካላት ክህልው ንደሊ ኢና እቲ መሰረታዊ ዝኾነ ግን እቲ መሃዝን ሰናዕን ናይ መሃዝን ሰናዕን ባህርያት ዘለዎ ሓሳባቱ ካብ ሓሳብ ጀሚሩ ናብ ግብራዊ ተቐይሩ ናብ ኣድማዕ ዝኾነ መዓልታዊ ህይወትና እንጥቀመሉ ፍርያት ክሳብ ዝበፅሖ ዝኸዶ መስራሓት ክርድኦን ክፈልጦን እሞ ብዘይ ተስፋ ምቑራፅ ካብቲ ዝደለ ደረጃ ክበፅሕ ሽዑ እቲ ክሕግዝ ዝኽእል ሰብ ይሕግዝ ልክዕ ሓገዝ እኮ
نتي زلو إيخا تتبابعا ويكا تسقمو مبر نزي لا يتفترنها سلازي بقبو كنفلت أوتو خينا نتي زي حقز دلو كنريوها علينا حبرت سفحجي كم زيتات قديات يقات موي أبزح أقبابات ويكا هيوتات انتارينايو وي حبرت سوا تارينايو بمرأي يوزعمن يقدسو مخانومس آمنة إيخا زغزق ወይ ከዓ ናብ ካልእ ደረጃ ድኸይድ ስለዚ መሃዝን ሰናዕንታይ ባህርያቱ ጻዕራም ተወፋይነት ዘለዎም ተግባራውያን ዓቕሊ ዘለዎም ቀንዲ ሓበራዊ ስራሕ ዘለዎም ሽግራት ናይ ምልላይን ናይ ምፍታሕን ባህጊ ዘለዎም ንቕሓት ከዓ ዘለዎም ክኾኑ ኣለዎም ኢልና ሓደ ሓሳብ ምስ መፀ ከዓ ናብ ደረጃኡ ክበፅሕ ናብቲ ንሕና እንደልዮ ዘለና ወይ ከዓ ናብቲ ዝረኣዮም ደረጃ ክበፅሕ ተኮይኑ ሓደ ስእሊ ክህልዎ ኣለዎ ራእይ ክህልዎ ኣለዎ ስዒቡ ከዓ ብዙሕ ሓበሬታታትን ምክርታትን ክወስድ ኣለዎ ዝተፈላለየ ምርምራት ሪሰርች ክህልዎ ኣለዎ ደስ ዝበለት ንወዲ ኣዳም ድበላ ከዓ ስነዳ ብዙሕ ግዜ ንስንድኒና ሕጂ ትራይል ኤንድ ኤረር ተኮይኑ ትንኸዶ ደለና ዝተጋገነ ንኸይን ደግሞ እውን ክንስንድ ኣለና ንብድሕሪ ሕጂ ዝመጽ ደሎውን ከነማኽር ተኮይና ትሰነዳት እዩ ዘገድሰና ንባዕልና እውን ክንደይ ወጻእታት ገርና ኣለና ካበየናይ ደረጃ ናበየናይ ደረጃ ንስጉም ኣለና መፍለጥ እውን ክኾነና ይኽእል እዩ እዚ ከም ባህሪ ደለና ኮይና ይስማዓንን ዝምባሌኻ ምልላይ ተቐንዲ مسرح نايتي هيوتيو سعيبو خا أنبفتي كخونو خم زلهم كعقل تنيحو كم تزبالكم ما خا حاجة زاجداسيو متبع عقداسيو بفلاي ميزاناوي مستزوات حالكن حسابات ميزاناوي تخوين خا زيادة عد معي كخوني خاليو كأن خا أتي زتكم أكل خا إن بس تخجبر الله وتيز تكومينيتي مالتي جي زي يوتي لزبنا تنيحو نزل لزب كنا كايد جزيهم وفيهم سلازمات أهم بتعمية دمسكن لزبنا بزيخن عطينا يعني لنا